ሓቢቢ ኤፍሬሞ። ሰላማት ወሊድ፣ ከመይ ሓወይ? ሰላም እዩ፣ ሰላም። ከመይ ኣለኻ? በስ ጸልማት እያ። ጸገም የለን፣ ጸገም የለን ክቡር ሓወይ፣ ንዓኒ። ጽናሕ፣ ጽናሕ፣ ጽናሕ። ከመይ ኣለኻ? ሓወይ? ቪድዮ ሒዘ ኣለኹ። ረቢሸካ? ኬፍ? ነኒ፣ ረበሽካንን ኣጋጣሚ። ኣብ ወሰ ዲኻ? ኣብ ፖስተይ ኩሉ ሰላም እዩ። Absolutely, you are good man. የቀነለይ ክቡር ሓወይ። I proud of you. ብጣዕሚ፣ ብጣዕሚ ንፉዕ በቃ። ኣነ መወዳእታ ደረጃ በቃ እንታይ እሞ ክብለካ እየ፣ መግለጺ ውሕደን። ያ ጸገም የለን ሓወይ፣ እንታይ ዳ በዓል ንስኹም ጎዲልኩም፣ በዓል ንስኹም እንድሕር ተሓዊስኩሞ እዚ ቃልሲ ብጣዕሚ እዩ ክዕወት። ብሓጺር ግዜሲ ከመይ ዓይነት ኣገላልጻ ጌርካ ሂብካዮ ነቲ ኩነታትሲ፣ እንደይ መግለጺ ስእነሉ፣ ግን ኣጆኻ በቃ ንፉዕ። ኣነ ሕማም ኣለኒ ሓወይ፣ በቃ ሕማም ኣለኒ እዚ ነገር፣ ኣነ ክፈትሓ ደለኹ እዛ ጸገም ናይ ኤርትራ። ተረዲኡካ? ካብኡ ኣነ ውለድ፣ ሕጂ ኣነ ግረም ከመይ እዚ ኤርትራዊ ከም ዝሳቐ ኣሎ፣ እዚ ሽግራት ናትና ንዓይ ብጣዕሚ ይሕዝነኒ። ኩሉ ግዜ እዚ ሕብረተሰብ ኤርትራዊ እንታይ ገይሩ? ዳሕራይ ኣና ተፋሊጠ እዮም ነቶም መንእሰይ ከማኻ ሕጂ ወይ እቶም ኣብ ዝተፋለጥኩም ብጣዕሚ ንፉዓት ሰባት፣ ጽቡቅ ጠባይ ኣለዎም። ሕጂ እንታይ እዚ ግረም? ያስ ኣምባይታ እኳ እዩ። እንታይ ሕጂ እቲ ሰብ ቁርተይ እንታይ ኣሎ መስለካ? እቲ ካብ ዓዲ ዝወፀ ቁርተይ ሰንቢዱ ስለ ዝወፀ፣ ገለ ሕጂ ንክትቅይሮ ኣፀጋሚ እዩ፣ ብጣዕሚ ኣፀጋሚ እዩ። ምክንያቱ እንታይ ኣሎ መስለካ? ከም ትፈልጦ ደርጋ ኣብ ኤርትራ ሲ ማስ ንሕና ብኡ ሓለፍና ማለት እዩ። ስኻ I think ብታሪክ ወይ ብትሰምዖ ትኸውን፣ ኣብ ኤርትራ ዝነበረ ሰብ እንታይ ኣሎ መስለካ? ካብ ትምህርቲ ወላ ኣብቲ ትምህርቲ ከይድካስ ኣብ ሴድያ ኮፍ ኢልካ እንዳተማሃርካ እንከለኻስ እስኻ ነቲ መምህር ጥራይ እዩ ዓይንኻ ዝሪኦ እምበሪ እንታይ ይምህረካ ኣሎ ኣይትመሃርን ኢኻ፣ ኣይርድኣካን እዩ። ምክንያቱ እንታይ ይብል ነይሩ እቲ ሰብ መስለካ? ክላ ሎሚ ተማሂረ ጽባሕ ኣይተማሃርኩን ዶ ናብ ውትህድርና እየ ኦኬ፣ ርዳእኒ። ዝብል ሓሳብ እዩ ዝሓስብ ነይሩ። ሕጂ እንታይ እቲ ትምህርቲ እንታይ ኣሎ መስለካ? ኣይኣተዎን ኣብ ሓንጎሉ። ኦኬ። ዕድለኛታት ዝኾኑ ያ ተማሂሮም ክትብል ትኽእል ኢኻ። እቲ ትምህርቲ ኣሎ፣ እቲ ትምህርቲ ይመሃር ነይሩ ሰብ ገለ፣ ግን ከም ዝበልኩኻ ሓሳቡ ካሊእ፣ እቲ ሎጂክ ናቱ እንታይ እዩ? በቃ ክላ ተማሂረ ኣይተማሃርኩን ናብ ውትህድርና እየ። ሕጂ እንታይ ይኸውን? ነቲ ትምህርቲ ይግደሰሉን ካባይ ጀሚርካ ማለት እዩ። ሎሚ ተማሂረ ሓንቲ ሳብጀክት ተማሂርካያ ወይ ሓንቲ ኣርእስቲ ተማሂርካያ ንጽባሕ ኣይትዝክራን ኢኻ። ምክንያቱ እቲ ሓንጎልካስ የለን ኣብኡ። ኦኬ፣ ረዲኒ። ግን ማለት ሓንቲ ክሓተካ ሕጂ፣ ንሕና ኣብዚ ዘለና መንእሰይ ብፍላይ ሎማዓንቲ ከማን እሱ እዩ እቲ ናተይ መደብ ነይሩ። ከመይ ጌርና ንሕና ኣብዚ ስደት ብሓንሳብ ክሰርሕ፣ ከመይ ጌርና ንሕና ኣብዚ ነቲ ሓውና ድጉፎ፣ ተረዲኡካ? ብርቱዕ ከውን፣ ብርትዕ ከም ሓደ ሕብረተሰብ ብዘይ ፍልልይ ከማን ናይ ምድጋፍን ናይ ተቃዋማይ ኣብዚ ስደት ትርጉም ስለ ዘይብሉ። ኣላ? ኣብሪማ ሓወይ፣ ሶሪ፣ በዚ ንቴሌፎን እትውንላ። ጸገም የለን። ውሽጢ ኤርትራ ጸገማት ርዳእና እዩ ንኩላትና። ሕጂ ኣብዚ ኮይንና ግን ክብርትዕ ኣለና። ሚእቲ ውሽጢ ዘለዉ ክሕግዞም። ኣብሪሞ፣ ሶሪ፣ ሶሪ፣ ሶሪ ሓወይ። ጸገም የለን። ሰሚዕኻኒ? በዚ እዋ፣ እስኪ ቀጽለለይ ሕጂ። እወ፣ ኣነ ማለት ንሕና ኣብዚ ዘለና ኣብ ስደት ነዚ ጸገማት ናይ ኤርትራ ስለ ዝፈልጦ ካብዚ ኮይና ክቅይሮ ኣይክእልን ኢና። ተረዲኡካ? ሕጂ ንሕና እንታይ ገብር ኣለና? ኣብዚ ስደት ኮይና እቶም ኣብ ዲያስፖራ ዘለዉ ብሓንሳብ ተሓቢርና ክሰርሕ ክፍትን ኣለና። እዚ ምድጋፍ ተቃዋማይ ምዃን ረሲዕና ኤርትራውነት ብልዕሊኡ ጌርና፣ ኣስላም ክርስትያን ረሲዕና ኤርትራውነት ብልዕሊኡ ጌርና ብሓንሳብ ኮይና ኣብዚ ብርቱዕ ኤርትራዊ ኮሚኒቲ ክፈጥር ቀሊል እዩ። ሰምታይ ብዙሓት ስለ ዝኾንና። ብልክዕ፣ ያ። እዚ ናይ ፖለቲካ ኮሚኒቲ ዘይምህላው፣ ያ፣ እቲ ኮሚኒቲ ዘይምህላው እንዲ ሕጂ ንዓና ዳሃሴና ኣሎ። እንታይ ይመስለካ? ኮሚኒቲ ክትፈጥር ከለካ ሕጂ እንታይ ይመስለካ ነይሩ? እቲ ጸገም፣ ኩሉ ግዜ ኣነ እንታይ ብል መስለካ? እንድሕር ንሕና ክንዕወት ኮይና፣ ኩሉ ግዜ እቲ ቃልሲ፣ ስቴርሶ ናይቲ ቃልሲ ኣብ ኢድ እቲ መንእሰይ እንድሕር ወዲቑ ብጣዕሚ ክኸይድ። ምክንያቱ ናይ ለውጢ ሓይሊ መንእሰይ እዩ። ልክዕ። ብጣዕሚ መንእሰይ ናይ ለውጢ ሓይሊ። ሕጂ እንታይ እዩ? እቲ መንእሰይ ሕጂ ብፍልጠት ድዩ? ማለት፣ ኣብ ስደት ካብ ድወፅእ እቲ መንእሰይ ቆርተይ ዝሓሸ ይብል ኣነ። ምክንያቱ እንታይ ኣሎ? ክነቅሕ ጀሚሩ፣ ክፈልጥ ጀሚሩ፣ እንታይ ኩነታት ናይቲ ዓዲ። ምክንያቱ ኣብ ኤርትራ ኩልኻስ ከም ዝበልኩኻስ ኣብ ትምህርቲ ብዙሕ ኣይተማሃረን። ካብ ትምህርቲ ዘዳለወልካስ ኣብ ሲኔማ ሲ ኩዕሶ፣ ኣብ ሲኔማ ኩዕሶ ይውልዑሎም ነይሮም። ሰብ ሕጂ ናብ ኩዕሶ ይኣቱ ማለት እዩ፣ ኩዕሶ ክርኢ። ሕጂ እንታይ ንምባል እዩ? እቲ ሰብ ከይመሃር እሞ ወይ ናይ ዓለም ኩነታት ከይፈልጥ እንታይ ደኣ እቲ ሰብ ኣብቲ ምሽ ኣሎ ኣብቲ ሃለውስያ ነገራት ኣብ ከምኡ ጥራሕ ንኸድህብ ይገብርዎ ነይሮም ማለት እዩ። ግን ካብቲ ስደት ምስ ወፀ፣ ናብ ስደት ናብዚ ምስ መፀ ካልእ ይትረፍ ሜድያ ንባዕሉ፣ እቲ ቴክኖሎጂ ንባዕሉ ሕጂ ይቕይረካ እዩ። ብጣዕሚ እዩ ዝቕይረካ። ሕጂ እንታይ ኣሎ፣ እቲ ኮሚኒቲ ንምፍጣር ሕጂ እቲ መንእሰይ እንዳተረድኦ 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 ኮሚኒቲ ክፈጥር ምስ ጀመረ ሓይሊ ክፈጥር ክጅምር እዩ። ብራቮ። ሓይሊ እንዳፈጠረ ሓይሊ እንዳፈጠረ ተረዲእካ ኣለኻ፣ ስምዒት ክኣትዎ እዩ። ምክንያቱ እንታይ ኣሎ፣ ኣብርሃም፣ ኣነ ካብ ኣብርሃም ይቐንእ፣ ኣብርሃም ካብ ከምኡ ዝኣምሰለ መንእሰይ ይቐንእ። መንእሰይ ካብ መንእሰይ ዝቐንእ፣ መንእሰይ ካብ ዓቢ ወይም ካብ ዝተሓተ ምንኣሱ ኣይቀንእን እዩ። መንእሰይ ካብ መሰቱ እዩ ዝቐንእ። ሕጂ እንታይ እዩ እቲ ኮሚኒቲ እንድሕሪ ተፈጢሩ፣ እቲ ከም ዝበልካዮ ደጋፋይ የብሉ፣ ተቃዋማይ የብሉ፣ እዚ ብዛዕባ ሃይማኖት ኣውራጃ ከይተፈላለየ ተረዲእካ ኣለኻ። እዚታት ኩሉ ነገር ኣብ ምንታይ እዩ? ኣብ ባይታ እዩ ዝርከብ። ኣብ ባይታ እስኻ ተላዚብካ እተምፅኦ እዩ። እዚ ኩሉ ድካትዓሉ ሰብ ብሃይማኖት ብኣውራጃ ድካትዓሉ ንመን እዩ? ንኤርትራ እዩ። ሕጂ እንታይ እዩ እቲ ቀዳምነት ነገር? ንሕናሲ ኣብ ኤርትራ ከመይ ጌርና ንብፃሕ ኢና ጥራሕ ክንሓስብ ዘለና። ኣብ ኤርትራ እንድሕር በፂሕና ኩሉ ነገር እንታይ ኣሎ ብልዝብ ኢኻ ትፈትሖ። ምክንያቱ ሕጊ ክተቑም ኢኻ፣ ባይቶ ክተቑም ኢኻ፣ ኩሉ እቲ ህዝቢ ንባዕሉ ኣብኡ እዩ ዘሎ፣ እቲ ዝበዝሐ ህዝቢ ኣብኡ እዩ ኣሎ። ምስ ህዝቢ ተዛሪብካ ማለት ምሽ ኣሎ ናይ ይህን ይህን ኢልካ ኢኻ ተብሎ ማለት። ግን እቲ ሰብ ከም ዝበልኩኻ ብዛዕባ ፖለቲካ ብዛዕባ ካልእ ማለት እንታይ ይኸይድ ኣሎ ኣብ ኣዱንያ ኣይፈልጥን እዩ ብኤርትራ ዘሎ። ካባይ ጀሚርካ ማለት ክሳብ ኣብቲ ስደት ንወፃሉ ኣብ ዓለም ሲ እንታይ ይኸይድ ኣሎ ሲ። ኣነ ሲ ሓንቲ ነገር ኣብነት ክህበካ ኣብሪሞ ሓወይ ከይሕዘካ ደኣ እምበረይ ኣብነት ክህበካ። ቅድም ሲ ኣብዚ ዓረብ ሪቮሉሽን ምስ ጀመረ ትዝክሮ ኣብዚ 2011 ሕጂ ኣብዚ ናይ በዓል ግብፂ ገለ ዝጀመረሉ ቱኒዝያ ጀሚሩስ በዓል ግብፂ ገለ ምስ ከደ ሕጂ ኣብ ኤሪ ቲቪ እንታይ ኢሎም ኣምፂኦሞ፣ ኣብ ግብፂ ሲ ዳርጋ ዓሌት ንዓሌት ይበኣሱ፣ ሃይማኖት ተፋናቲቶም ተባኢሶም ገለ ብል። ሕጂ ኣብ ሻርዕ ምስ ወፃኻ ሽዑ እንታይ ይገብር? ኣብ ሻርዕ ምስ ወፃኻ ሕጂ እንታይ ይኸውን? እቲ መንእሰይ ንዑ ይደግሞ። እስኻ ሕጂ ብትዕልል፣ ኣነ ሕጂ ክንደይ መንእሰያት ምሳይ ነይሮም፣ ኣቱም ኣይኮነን ኣይትጋገዩ፣ ከምዚ ከምዚ ኣይኮነን ሕጂ ይብሎም ማለት እዩ። ምክንያቱ እዚ ናዕቢ እዩ፣ ነቲ መንግስቲ ንምውራድ እዮም። ምክንያቱ እቲ ኣካይዳ ናይ መንግስቲ ይተዋሕጠሎምን ኸላስ እቲ መንግስቲ ከምዚ። ሕጂ እቲ ሰብ ግን እንታይ ይብሎ፣ እንታይ ይብለካ? ዓድና ጥዑም። ምክንያቱ እንታይ እዩ? ኣብ ግብፂ ትኸይድ ነለውኻ ዓሌት ንዓሌት ይበኣሱ፣ ብሃይማኖት ይበኣሱ። ሕጂ ትረኣዮ እቲ ታክቲክ ጠውይዎ ማለት እዩ እቲ መንግስቲ። ፕሮፓጋንዳ። ሕጂ ፕሮፓጋንዳ ሕጂ ኣተይ ኮይኑ ኣደንቂርዎ። ምክንያቱ ሓንቲ ቲቪ እያ ዘላትና፣ ሓንቲ ጋዜጣ እያ ዘላትና። እሰን ከዓኒ ኣፍ ናቱ እየን፣ ናይቲ መንግስቲ እየን። ልክዕ። ሕጂ እቲ ሰብ ናይ እንታይ ኮይኑ መስለካ ሽዑ ከም ዝበልኩኻ እቲ መንእሰይ ኣብ እንታይ ኣትኪሉ፣ ኣብ ኩዕሶ ሕጂ ኣብ ኣስመራ፣ ሕጂ ኣነ ኣብ ኣስመራ እየ ነይረ። ኣብ ኣስመራ ሲ ትርኢ እቲ መንእሰይ ናብ ኩዕሶ እዩ ዝጎይ። ዜና ኣይፈቱን እዩ ህዝብና። እዚ እቲ ጸገም ሕጂ ንዓና ሃሲና። ብጣዕሚ እዩ ዜና ዘይፈቱ። ስቲል ናው፣ ስቲል ናው ኣነ ክነግረካ ዜና ኣይፈቱን እዩ እቲ መንእሰይ። ሕጂ ብቓዕ ቁሩብ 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 ይሓይሽ። ከምዚ ሰብ ቀንጢቡ ቀንጢቡ ኣብዚ ፌስቡክ የምጽኦ ወይን ገለ ሕጂ እንታይ ይኸውን እቲ ሰብ ይሰምዕ እምበር ዜና ኣይፈቱን እዩ ስቲል ናው። ንስኻ እንድሕር ያ ዜና እንድሕር ዘይትከታተል ኮይንካ ዓለም ከመይ ኣሎ ኣይትፈልጥን ኢኻ። ልክዕ። ዓለም ከመይ ኣሎ፣ እንታይ ይኸውን ኣሎ ዓለም፣ ዓለም ከመይ ትኸይድ ኣላ ኣይትፈልጥን ኢኻ። ምክንያቱ ሓደ ሰብ ተሓቶ በዚ ትኸይድ ምስኡ፣ ባርሳ ከመይ መን ስዒራ፣ ማንቸስተር ክንደይ እትያ ገለ ጥራሕ እዩ ዝብለካ። ናይ ብሓቂ። ሕጂ ነቲ መንግስቲ ኻ ተረዲእካ ኣለኻ እዚ ይቢሉ። ምክንያቱ ሕጂ እንታይ ስቲል ናው እኮ ኣብዚ ኮይኖም እኮ እዮም፣ ኣብዚ ኮይኖም ሲ ይብለካ ኣለኹ፣ ኣብዚ ኮይኖም ሲ ንኤሪ ቲቪ ከም ስርዓት ዝኣምኑ ሰባት መሊኦም ኣለዉ። ሕጂ ርኣዮ፣ ኣንጻር እቲ መንግስቲ እናሃለውስ ነቲ ኤሪ ቲቪ ከላ ይኣምንዋ ስቲል ናው። ተኣምር እዩ። ኣለዉ ብዙሓት ሃማን ተሓቢኦም ሰምዕዋ፣ ንዓ ኣምንዋ። ያ ንፉዕ። ናብ ደገ ፈሊጦም ተቃወምቲ መስሉ፣ ግን ብውሽጦም ሃ ንዓ ሰምዕዋ ወይ ድግፉ ብውሽጦም። ናብ ደገ ተቃወሙ መስሉ፣ ብድሕሪት ሃ ያ እዚ ጸገም ሪኦ ዘለኹ። ያ ንፉዕ። ሕጂ እንታይ ይመስለካ? እሳ እታ ኤሪ ቲቪ ጥራሕ ስለ ዝከታተሉ ጥራሕ እዮም። ምክንያቱ ናይ ዓለም እስኻ እንድሕር ትከታተል ኮይንካ፣ ናይ ዓለም ሜድያታት ኣሎ መሊኡ። እንድሕር ትከታተል ኮይንካ ዓለም ከመይ ኣላ ኩላ ትፈልጣ ኢኻ። ሹፍ፣ ሕጂ እዚ ኸዓ ነቲ ሰብ ከም ድነቅሕ ድገብሮ። ምክንያቱ ሕጂ እንታይ እዩ? ነቲ መንግስቲ፣ ሕጂ ነቲ መንግስቲ እኮ ተረዲእካ ኣለኻ። ነቲ መንግስቲ ሕጂ ኣብ መብዛሕትኡ ሰባት ሕጂ እንድሕር ከይድካ ነዚ መንግስቲ ሕጂ ናይ ሻዕብያ መብዛሕትኦም ሰባት ሕጂ ወላ ተቃወምቲ እንከለዉ ኣብ ምንቃፉ ግን ይፈላለዩ እዮም። ኣብ ምንቃፍ ነቲ መንግስትስ ይፈላለዩ እዮም። ምክንያቱ እስኻ ተቃዋማይ ናቱ እናሃለኻ፣ ገሊኦም እንታይ የምፅልካ ሕጂ፣ ምሽ በቃ ሕማቕ ናቱ ክገልፁልካ ይፀንሑ። ድሕሪኡ ዋእ ኖ ፅቡቕ ነገራት ከዓ ከምዚ ኣለዎ ብሉኻ። ሽዑ ነታ ፅቡቕ ነገር ከም ብልጫ ገይሮም ይወስድዋ እሞ ሽዑ እቲ ምቅላስ ከዓ ይገድፍዎ። ሰያ። ሕጂ እንታይ እዩ ኩሉ ግዜ ቀጽል፣ ሕጂ ማለት ኣብዚ ሕጂ ሪኦም ዘላቶም መንእሰይ መብዛሕትኦም ናብዚ ዝመፁ ከቢድ እዩ ንዖም ናብቲ ውሽጢ ሃገር ወሲድካ ናብ ቃልሲ ክእትዎም። እዚ ክርስዖ ኣለና። ግን ኣብዚ ስለ ዝመፅኦም ዘለዉ ሕጂ ንሕና ንህዋት ስለ ዝኾንና ሓደ ብርቱዕ ፋይናንሽል ፓወር ክፈጥር ኣለና ሓወይ፣ ኮሚኒቲ ክፈጥር ኣለና። ተረዲኡካ? ሓደ ፕላትፎርም፣ ሕጂ ስኻ ሓደ ያንግ ቢዝነስማን ተኮይንካ ወይ ፅቡቅ ሓሳብ ኣለካ፣ ስታርት ኣፕ ገለ ክፈጥር ተደሊኻ ናበይ ኢኻ ከይድ? ኤርትራውያን ተኮይንካ ምስ ጸዓዱ ትፅጋዕ ኣለካ፣ ምስ ጥልያን ትፅጋዕ ኣለካ፣ ምስ ከምዚ ካልእ ሕብረተሰብ ክትፅጋዕ ኣለካ። ስንታይ የለኒ ፕላትፎርም ንያንግ ኤሪትሪያንስ ሓደ ፕላትፎርም እሱ ማለት ኮንፊደንስ የለን እኳ። እቲ ኮንፊደንስ እኮ ሕጂ የለን ኣነ ሃሲና ዘሎ። ከም ዝበልኩኻ እዚ ካብ ኤርትራ ሕጂ መብዛሕትና ዝመፃና ሕጂ ተረዲእ ከለኻ ኣብ ውሑዳት ተዘይኮን ኮንፊደንስ የለን። ምክንያቱ ኣስተብህል፣ ሕጂ እስኻ ኣብ ጀርመን ኣለኻ፣ ሕጂ ኣብ ጀርመን ኣለኻ፣ መብዛሕትኡ ረኣዮ ሕጂ ከምዚ ኣብ ቋንቋ ድኹም እዩ። ሕጂ እስኻ ኣብ ቋንቋ ድኹም እንድሕር ኮንካ ሕጂ ምስ ጸዓዱ ኮንታክት ክትገብር ኣይትኽእልን ኢኻ። ምክንያቱ ሕጂ እሱ እዩ እቲ ጸገም። ሕጂ እንታይ ኣሎ መስለካ፣ እስኻ ግን ንሓደ ዘለካ ኣብ ኮሚኒቲ እንድሕር ክትፈጥር ኮንካ፣ ምስ ጸዓዱ ርክብ ክትፈጥር እንድሕር ኮንካ፣ ተረዲእካ ኣለኻ፣ ሕጂ እንታይ ክትከውን ኣለካ፣ እንታይ ክትከውን ኣለካ እስኻ፣ ብሓጺር፣ መጀመርታ እቲ መሰረታዊ ነገር ኣብታ ሃገር ዘለኻዮ፣ ኣብዛ ሃገር ኣነ ኣብ ጀርመን ኣለኹ፣ ቅድም ቀዳድም 1 ካብ 100፣ 2 ካብ 100፣ 3 ካብ 100፣ 10 ካብ 100 ሲስተም ናይዛ ዓዲ መጀመርታ ክኣቱ ኣለኒ። ናይቲ ዘለኽዎ ሃገር ሲስተም ክሕዝ ኣለኒ፣ ቋንቋ ክሕዝ ኣለኒ። ሽዑኡ ምስ ወዲ ሃገር ከኣኒ ኣነ ከምዚ እዩ እቲ ናተይ ኩነታት፣ እቲ ናተይ ጸገም፣ እቲ ኣብ ዓደይ ዘሎ ነገራት የርእዮ ማለት እዩ። ድሕሪኡ እሱ ከማን ተገዲሱ እውን ንዓይ ክሕግዘኒ ክፍትን እዩ፣ ከህብበኒ ክፍትን እዩ፣ ምስ ካልኦት ከላልየኒ ክፍትን እዩ። እዚ ክትገብር እንድሕር ኮንካ ግን ስቴፕ ክህልወካ ኣለዎ፣ ሲስተም ክትኣቱ ኣለካ እስኻ ብዝበለጸ ቋንቋ። ምክንያቱ ኣብ ዓድና ከም ዝበልኩኻ ሰብ ነታ ትምህርቲ ጸሊኡ፣ ተረዲእካ ኣለኻ? ነታ ትምህርቲ ምክንያቱ ሓንሳብ ካላስ ስለ ስምባደ ደኣ ኣተወቶ፣ በቃ ኣየገልጊለ፣ ተማሂረ ኣይተማሃርኩን፣ ናብ ሳዋ እየ፣ ናብ ኣገልግሎት፣ ናብ ውትህድርና ገለ ዝለ ድብል ሕጂ ኣብዚ ስቲል ደግማ እታ እንታይ ዝበሃል ኣብዚ ስቲል ሰባት ሕጂ ኣነ ብዙሓት ሰባት ኣለዉ ሕጂ ቋንቋ ዶ ይትመሃሩ ማለት ቋንቋ ዶ ተጽንዑ ተልካዮም ክላ ካላስ ቋንቋ እንታይ ተማሂርና ኣይተማሃርና እንዲ ዓድና ኢና ክንከይድ ይብለካ ሕጂ። ብሓቂ ብርቱዕ ሓወይ ኣምጺኻ ነገር። ሕጂ እሱ እቲ ጸገምና፣ ሕጂ እቲ ጸገም ናትና ሕጂ እንታይ እዩ? እቲ ሰብ መጀመርታ ኣነ ሕጂ ይሓስብ፣ ትፈልጥ፣ ይሓስብ ሓራይ ንሕና ኩላትና ኣብ ቃልሲ ንቃለስ ኣለና፣ ሓራይ ክንኣቱ ንዓድና ንብል ኣለና። ነታ ዓዲ እንታይ ሒዝናላ ክንኣቱ ኢና? ኣነ ሕጂ የተሓሳስበኒ እንታይ ኢና ሒዝና ክንከይድ ካብዚ? ምክንያቱ ሲ ብትምህርቲ ዲና ሒዝናላ ክንከይድ፣ ሞያ ዲና ሒዝናላ ክንከይድ? ምክንያቱ ኣብ ቀዳማይ ዓለም ኢና ዘለና ንሕና። ሕጂ ኣነ የተሓሳስበኒ እዚ ከምዚ ሕጂ እንታይ ድብል ኩሉ ግዜ ንሕና ሃገር እንድሕር ክንልውጥ ኮይንና መጀመርታ ካላስ ብነብስና ክጅምር ኣለዎ ለውጢ፣ መጀመርታ ለውጢ። ምክንያቱ ኣነሲ ገለ ነገር ጸብለልትነት ከርኢ ኣለኒ። ካብቲ ብኤርትራ ዝነበርኩስ ኣብ ቀዳማይ ዓለም ከኣስ ካልእ ነገር ክኾን ኣለኒ። ኣነ ወሊድ ኣብ ኤርትራ ኣብቂዑ እዩ። ናይ ኤርትራ ወሊድ ኣብቂዑ እዩ። ኣነ ኣብ ጀርመን ኣለኹ። ኣብ ጀርመን ካብ ጀርመን ሲ እንታይ ሒዘላ ክኸይድ ነታ ዓደይ? ኣብዚኣ ጥራሕ ክሓስብ ዘለኒ ሕጂ። እሱ ከዓ እንታይ እዩ ከም ዝበልካዮ ከዓ ልክዕ ኮሚኒቲ ክትፈጥር ትኽእል ኢኻ፣ ብዙሕ ነገር ክትገብር ትኽእል ኢኻ፣ ፋይናንሻል ፓወር ክትገብር ትኽእል ኢኻ። ፋይናንሻል ፓወር ክትገብር እንድሕር ኮይንካ ሕጂ እስኻ ድሕር ተኣኪብካ እዩ። ልክዕ እሱ እየ ደሊ፣ እሱ እየ ክገብሮ ደልየ ዘሎ። ሽዑ እቲ ፋይናንሻል ፓወር ሒዝና ሓደሽቲ ተመፂኦም ስታርት ኣፕ ክፈጥር ተደልዮም ንሕና ኣለና እቲ ፋይናንሻል ፓወር። በቃ ነቲ ህዝቢ እቲ ገንዘብ ትራንስፐረንሲ ኣሎ፣ ክንደይ ተኣኪቡ ኣሎ ክፈልጥ እዩ። ሓደ ፅቡቅ ሓሳብ ተከፊቱ እንካ ኢንቨስት ገብር። ከምኡ እዮም እቶም ጃሁድ ይገብሩ። እቶም እስራኤል ሓደ ዓብዪ ሓውና ኣሎ መዓንቲ መፂ ነይሩ ከምኡ ኢሉና። እቶም እስራኤል ከምኡ እዮም ገብሩ፣ ፈልጦም ካብ ባዕልኻ። እቶም ዓረብ ከምኡ እዮም ገብሩ፣ እቶም ኩርድ ከምኡ እዮም ገብሩ። ሓደ ሓድሽ መፅእ እንካ 20 ሺሕ ዱካን ክፈት፣ እንካ እዚ ግበር፣ እንካ ምስኡ ኣለዉ። እቲ ገንዘብ ዘይሩ ዘይሩ ናብኦም ይመለስ። ናብኦም እያ صح። ከምኣ ንሕና ክኸውን ኣለና። ንሕና ኤርትራውያን ኣብዚ ዘለና እቲ ኤርትራውነት ብልዕሊ ኩሉ ክኸውን ኣሎ። ተሓቢርና ክሰርሕ ክፍትን ኣለና። ኣብዚ ዲያስፖራ ኣብዚ ዕድል ኣሎ፣ ቻንስ ኣሎ። ብዙሓት ኮይና ይቀሊል። ብዝሒ ይድለየና ዘሎ ብዝሒ ሰብ ተድልዩካ ገንዘብ ምግባር ቀሊል እዩ። ብዘይ ሰብ ግን ገንዘብ ክገብር ከቢድ እዩ። ነቶም ጻዕዳ ሒዝካ ወላ ሓንቲ ክገብር ኣይክእልና ሓወይ። ንሶም ንዓና ኣይደልዩናን እዮም፣ ኣይሕግዙናን እዮም። በቃ ንሕና ምስ ሓውኻ ምስራሕ እዩ ንዓኻ ቀሊል። ሓውኻ ይሕግዘካ። ልክዕ ልክዕ። ብጣዕሚ ኣብሪሞ ሓወይ፣ በቃ ጽቡቅ ዕላል ኣዕሊልና ወላሂ። ኣይ ሆፕ መዓልታዊ ከዓ ክትኣቱ ከለካ ከምዚ ጌርና ክንደዋወል እንሻላ። ኣጆኻ ግን ቀጽሎ ንፉዕ፣ በቃ ኣብ ጎንኻ ኣለኹ። ኣነ ጸጊም የለን፣ ኣነ ክቅጽሎ እየ ሓወይ። እንታይ እቲ ነገር ንዓይ ርዱእ እዩ። እንታይ ገብር ኣለኒ ኣነ ፈልጥ እየ፣ ነታ ሃገረይ ናጽነት ከምጸላ እንታይ ገብር ኣለኒ ንዓይ ርዱእ እዩ። ስለዚ ኣነ ክቅጽሎ እየ ሓወይ። የስ ንፉዕ፣ ኣጆኻ ቀጽሎ። በቃ ኣብሽር፣ ብጣዕሚ እየ ደመስግነካ ከዓ ከምዚኣ ጌርካ ኣብ ላይቭ ስለ ዘእተኻኒ ኣብ ሪም። የቀንየለይ ንዓኻ ክቡር ሓወይ፣ ንስኻ ብጣዕሚ ሓጊዝካኒ፣ ጽቡቅ መግለጺ ሂብካ ነቲ። ያላ ሓቢቢ ኣብሪሞ፣ ያላ። ሰላም ምሸት። ሰላም ምሸት። مع السلامة። ባይ፣ ቻው፣ ባይ፣ ቻው፣ ባይ፣ ቻው። ቻው። በቃ ብጣዕሚ ጽቡቅ መግለጺ ሂብኩም። እሱ ንኣሕዋተይ እዚኣ ነብለኩም ዘለኹ፣ መጺኹም ክዛረብ ክእል ኣለኩም፣ ክፈርሕ የብልኩምን፣ ክሓፍር የብልኩምን። ኣብዚ መጺኹም ንዓኹም ኩልኹም ትምህርቲ፣ እቲ ሓደ መጺኡ ዛረብ ተኮይኑ ብጣዕሚ ጽቡቅ። ተረዲእኩም? እዚ እቲ ንዓና ድሌና ዘሎ፣ ተሓቢርካ ምስራሕ። ሕጂ መን ጃፈር ሹሻይ ክዛረብ ደሊኻ ነበርካ ሓወይ፣ ክድውለልካ ክፍትን እየ። ጃፈር ከፍታ በቃ ቪድዮ፣ ጥራሕ ብቪድዮ እዩ። እዚ ናይ መሰንጀር ምድዋል የለን። ሕጂ ናብ ሳሙኤል ፍትን ኣለኹ ክረኽበካ። ሳሙኤል ሓውና፣ ኣጆኻ፣ ኣጆኻ። ኦኬ። ሓውና ተተቀቢሉና። ሰዒድ። ኦፓ። ሰዒድ። ሰላም ድዩ? ሰላማት ዓቢ ሓወይ፣ ከመይ? ኩሉ ሰላም ድዩ? ሰላም፣ ሰላም። ካብ ስራሕ ወፂአ ኣብ መንገዲ እየ ዘለኹ። ኩልኹም ሰላም ኣለኹም? ዛራ ኩሉ ሰዓት ጉዕዞ ኣለና። ኣጆኻ፣ ኣጆኻ፣ ኣጆኻ። ጉዕዞና ንናጽነትን በቃ፣ ከማይ ክብርን ንዕና ልኡላውነት ኤርትራን እዩ እቲ ነገር። ስለዚ ኩሉ ኣብዚ ብርሃን ክኸውን ምሽ? እወ፣ ልክዕ ከማይ። ንኸዶ፣ ኣታ ወዲ፣ ጸቢቑካ ኣሎ። ሸቕጣ ገለ በለ ካሊእ ኮይኑ ኣሎ። ማሻላ፣ ተባረከላ። ኣሚን። ፈጣሪ ይባርኽካ ሓወይ። ይቀንለይ። መንእሰይ። ና ወደይ ክብለካ እምበር፣ ንስኻ ደኣ፣ ኣነ 27 ዝመጽእ ዘሎ ዓመት ክመልእ እየ። ከም ጂሚ ሄንድሪክስ፣ you know what I mean? ከመይ፣ ሰላም ድዩ ኩሉ? ክላብ 27፣ ኣጆኹም፣ ኣሕዋት። ክላብ 27 ሓወይ። ዓቢ ሓወይ። I will be next year also. Who knows? My daughter is 28. My daughter should be 28 next year, but you know what I mean. I know what you mean. ከመይ? ሰላም። ብጣዕሚ ጽቡቅ ሓወይ፣ ዓቢ ሓወይ፣ ብጣዕሚ ተሓጒሰ ሎማዓንቲ። ብዙሓት መቸም ተዛሪቦም፣ ሓሳቦም ገሊጾም፣ ብጣዕሚ ጽቡቅ ተስፋ ርሂብና ኣብዚ ዘለና ሰባት፣ ብዙሕ ኢና ጽቡቅ መግለጺ ሰሚዕና ሎማዓንቲ። ህዝቢ ኤርትራ ብጣዕሚ ብርቱዕ እዩ። ማልዳ ምስ ሓደ ዋጣ ዝጻወት ገለ ፈንየ ነይረ፣ ግን እዚ ንፈተንታ እዩ። ኣብዚ ራድዮ ንገብር ኣለና ኢና ኣብ ፓሪስ። ኦኬ። ሓንቲ ራድዮ ክነውፅእ ኢና። ጽቡቅ። እሱ እውን ክትከታተሉና እሞ ምሳኹም ድማ ኣብኡ ተመሓላልፎ ማለት እዩ። እወ፣ እሱ እዩ። ዘለካ ኩሉ እቲ ንህዝቢ ኤርትራ፣ ነቲ መንእሰይ ድማ ብዝበለፀ ከመይ ገይሩ መሰሉን ኩሉ እቲ ክገብሮ ዘለዎ ሓላፍነቱን ናብርኡን ክስታ ክብል ማለት እዩ፣ ብስራሕ ኣሚኑ ኣብቲ ቃልሲ ናይ ህዝቡ ምድሓንን ክሳተፍ ምእንታን ንምግባር ትገብሮ ዘለካ ፃዕሪ ብጣዕሚ እዩ ደስ ዝብለኒ እሞ ኣብኡ ጥራሕ ነድህብ። ኣጆኹም። ሕራይ። ንዓወት ገፅና ኢና እሞ ኣጆኹም ኩልኹም በርትዑ። ሕጂ ብዙሕ ኣይከብዝሓልኩምን እየ፣ ንኻልኦት እውን ዕድል ንሃብ እሞ መንእሰይ እውን ታሪኹን ኩሉ ዝሓለፈን ክስታይን ክፈልጥ፣ እቲ ዝሓለፎ ገለ ኩልኹም ክትሳተፉ ይደሊ ማለት እዩ። ሕጂ ኤርትራውነት ማለት ብቐሊል ዝተረኽበ መንነት ኣይኮነን። ብኢሳያስ ኣፈወርቂ ዝመፀ መንነት ኣይኮነን። እዚ ሰብኣይ እዚ ስጋዕ ሕጂ ባፅዕ ነይራ የላን ኢሉና እዩ፣ ምሽ? ባዕሉ መስኪሩ እዩ። ንህዝቢ ኤርትራ ኣይኮነን ተቓሊሱ ማለት እዩ። ስለዚ እዚኣስ እኹልቲ ምልክት እያ። ንሕና ንኢትዮጵያውያን ኣይንፀልኦምን ኢና። ኣሕዋትና እዮም፣ ኣሕዋትና እዮም። ኣብኡ እውን ኣዝማድ ኣለና፣ ኣሕዋት ኣለና፣ ኢትዮጵያውያን ዝኾኑ ኣዝማድ እውን ኣለና። ዝገርመካ ኣብ ኢትዮጵያ እውን መሬት ኣለና። ንሕና ኤርትራውያን መሬት ኣለና እኳ። ብራቮ። መሬት ገዚእና ኣለና። ኣብ ኢትዮጵያ መሬት ኣለና። ደሓን ንምንታይ ምስልካ ሂቦምና፣ ኣብኡ ዘለዉ ኣዝማድናስ መሬት ሂቦምና ኣብ ኢትዮጵያ። ሕጅስ ኣሕዋት ኢና ምስ ኢትዮጵያውያን። ኢትዮጵያ ትበሃል ሃገር እዚ ስቕ ኢልካ ዝተሰንዐ ገለ መለ ታሪኽ ኣይኮነን። ንሕና ክስታ ክብለና ዘለዎ ምስ ኢትዮጵያውያን እንተተባሂ ኣሕዋትና እዮም። እዚ ባዕሉ ዝወልዖ እዚ ዝጋዕ ገልጠም ካብ ምንታይ መፂኡ ንፈልጥን። ኣብ ተጋድሎ ሓርነት ኤርትራ፣ ተጋድሎ ሓርነት ኤርትራ ሰሪዓ ኣምፅኣቶ ፈትካላ። እዚ ኩሉ ክስታይ ህዝባዊ ግንባር፣ ህዝባዊ ግንባር፣ እቲ መሪሕነት ህዝባዊ ኮይኑ ኣይፈልጥን እዩ። ብራቮ። ተጋድሎ ሓርነት ኤርትራ ክስታይ ኢልካሲ ሕድሕድ ውግእ ዘምፅኦ ነገር። ንሕና ሃደምቲ ይኮናን ኣለና ድማ ስጋ ሕጂ። ተጋድሎ ሓርነት ኤርትራ መሰረት ናይ ናፅነት እያ። ፈትካላ። እወ። ንኢሳያስ ኣፈወርቂ ዝሰርዓቶ እያ። ንዓ ከዲዑ ሲ እንታይ ምስሉ እዩ ንህዝቢ ኤርትራ ክሓሊ እዚ ሰብዚ? ኣይ ሓቦታቱ ገለ ነጊሩካ እንድዩ ኢሉ ካብ ብሕጂ እቲ ገለ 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 ዶ እዩ ዝዛረብ። ባዕሎም ኢትዮጵያውያን ዋ ባፅዕ ከምዚ ኣብ ኢድካ እንዳ ነይራ እሞ ባፅዕ ንስኻ እንዲኻ ከም ሉል ከም ዘይትኸውን ጌርካያ። ዓሰብ ዓሰብ ዓደይ ዓሰብ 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 ከማሲ ዓሰብ ነይራ ገለ ገለ ዋ ኣታ እዚ ኣበይ ዘሎ ጋሕገልጠ እዩ ጃዚ ንዓናሲ ከም ፃፀ ከማን ኣይሓስበናን እዩ ማለት እዩ። በቃ። ኢሳያስ ኣፈወርቂ ኣብርሃም ኣፈወርቂ ድዩ ክመፅእ ኣብ ስልጣን? ክድ ኣነ ሕረድ፣ ኣነ ጂሃዲስት ክኸውን፣ ኣነ ዝገደደ ካብ ቢንላደን ክኸውን ይድምስሶም። ካብዚ እዚ ኤምባሲ ናይ ኢሳያስ ኣፈወርቂ ኣብዚ ፓሪስ ዘሎ ከማን ከንፍርሶ ኢና ማለት እዩ። ከምኡ እንተኮይኑ ግን ኣብኡ ዘለዎ ከማን ጥንቀቑ ኣለዎም። ስማዕ፣ ካብ ብሕጂ ህዝቢ ኤርትራ እዩ ዝመርፅ። ኢሳያስ ኣፈወርቂ ኮንትራት ዝሃበካ የለን፣ ኣልግስ ምሽ ኢሉ። ኣነ እኳ ኮንትራት ዝሃበኒ መረዲኻ ፕሬዚደንት ናይ ኤርትራ ገይሩካ መን መሪፁካ? ኣልግስ በሎ፣ ኣልግስ። እስኻ ህዝብን ኣዴታትን ህፃናትን ክትቀትል ዝነበርካ ሰብ ኢኻ፣ ገበነኛ ኢኻ፣ ብኢሰብኣዊነት ኢኻ ኣንፃር ሂማኒቲ እዩ ዝኽሰስ። ፈትካላ ከም ጀጋኑን ገለን ዳጒንዎም ኣብ ክስታይሲ ንሕና ኣነ ሞት ሎሚ ሞት ኣነ ንኤርትራ ንህዝቢ ኤርትራ እዞም ጀጋኑ ኩሎም ተቓሊሶምሲ ንዖም ዝዳጎነሲ ንዓኻ ክሓልየልካ ንህዝቢ ኤርትራ ክሓልየሉ ትፅበ? ኣበይ ዘሎ ጋዕገልጠም ወዲ ተምቤን እዩ በጃኻ? ብራቮ፣ እሳ እያ እቲ ሓቂ። ትግራዎት ትግራዎት ኣሕዋትና እዮም። ናይ ብሓቂ ክብረቶም ክስታይን ሓልዮም ዝኸዱ እዮም። ጌጋ ገይሮም ግን ንተጋድሎ ሓርነት ኤርትራ ብስትራቴጂያዊ ወታደራዊ ክገብሩ ድሓር መለሰ ተረዲእዎ። ግን it was too late ተረዲእዎ። ግን ድሕሪኡ ቆንፂሎም እዮም ሰባት። ሕጂ ግን ክኽትም ኣሎ እዚ ዝጋዕገልጠም እዚ መንእሰይ ተበራበር። በቃ። ተበራበር፣ ንመሰልካ ተቓለስ። ኤርትራ ንስኻ ኢኻ ውርሻ ናይቲ ዝነበረ ታሪኽ። መንእሰይ ኤርትራ ንዘለኣለም ክትነብር እያ። ኢትዮጵያውያን ድማ ኣሕዋትና እዮም። ንፉዕ ንፉዕ። ብሓንሳብ ኮይና ኢትዮጵያ ትበሃል እኳ ሃገር የላን። ንስኦልካ ስኑዕ እዩ። ኢትዮጵያ ማለት እኳ ዝተቓጸለ ብግሪክ እንተሪኢኻዮሲ ስኦልካ ገለ ሰናኒዖም ዝገበሩ። ንሕና ኩልና ሓበሻ ኢና። ንስኹም ኢትዮጵያውያን ሓበሻ ኢኹም፣ ንሕና እውን ኤርትራውያን ሓበሻ ኢና። ካብ የመን ዝመፁ ኣለዉ፣ ካብ ዓረብ ዝመፁ ኣለዉ፣ ካብ ኩሉ ዝመፁ ኣለዉ። እስላም ሃይማኖት ዝኣምኑ ኣለዉ፣ ካቶሊክ ኣለዉ፣ ካሊእ እውን ኣለዉ። ኩሉ ኢና ንሕና። ልክዕ። ኢሳያስ ኣይኮነን ዝመርሓና። እሱ እቲ ሓቂ ኣምፂኻዮ። በቃ ሳይድ ዓሊ ሓወይ። ትምህርቲ ዘይብሉ ሓደ ጋዕገልጠም ውግእ እምበር ካሊእ ሞትን ውግእን ዘይፈልጥ ሰብ ብኣሜሪካውያን ዝምራሕ። ንሕና ኣፍሪቃውያን ኢና ቀዳማይ ነገር። ልክዕ። ትፈልጥ ኣፍሪቃ ሓድነት እናበልናስ በዚ ጋዕገልጠም እዚ ንኸብዱ ዝነብር ኣብ ኩሉ ክስታይ ዝነብር ተማእዘኒ ናይ ዶናልድ ትራምፕ ዶ ወላ ኣሜሪካ ባዕሎም ፈልጡ። እዚኦም ኣሜሪካውያን፣ ንሕና ኣፍሪቃውያን ኢና ቀዳማይ ነገር ክፈልጡ። ንሕና ብዓረብኛ ንዛረብ፣ ብዝደልናዮ ቋንቋ ንዛረብ፣ ንሕና ኢና ንውስን፣ ህዝብና እዩ ዝውስን። ተረዲኩም? ዝደለናዮ ሃይማኖታት፣ ሃይማኖት ደኣ ኣብ ኣፍሪቃ እንድዩ ተመስሪቱ። ጁዳይዝም እኳ ኣብ ኣፍሪቃ እዩ ተመስሪቱ። ተረዲካ? ክንደይ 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 ዋላ ቢላል ሓበሺ ትፈልጥ እየ። መን እዩ? ቢላል ሓበሺ ፈልጦ እየ። ካብ መጀመርያ ኣቦታትና ናይ መጀመርያ እስላም እዮም፣ ናይ መጀመርያ ክርስትያን እዮም፣ ናይ መጀመርያ ጁዳይዝም። በቃ እሳ እያ። ንፈልጦ ኢና። ኩልና ሓንቲ ቤተሰብ ኢና። ልክዕ እሱ እዩ እቲ ሓቂ። እዚ ድማ እቲ ቦታታትና ድማ ንህዝቢ ዓለም ከማን ኣገዳሲ እዩ። እዚ ኸ ዘይተረድኦ ሓደ ጋዕገልጠም ክመርሓና ንዓና፣ ንሕና ወረድ ኢና፣ ዕውራት በሃማት ዲና፣ ንፈልጦ ኢና ታሪኽ ናይ ኣፍሪቃ። እዚ ግን ጸቢብን ክስታይ ናይ ትግራይ ትግርኛ። ከይድ ወዲ እዛ ሓምባጢት ኣበይ ዘሎ ወዲ ጋሕባይ እዩ በጃኻ። ንዓና እንዳ ስዋ እንዳሸጠት ዘዕበየቶ ዓባይሲ ንዓና ክመርሓና ኣቦኡ ከማን ኣይንፈልጦ ኢና። ኣብ ጎንደር ዝበሃል ሃገር ናይ ኣምሓሩ፣ ኣምሓራ ከማን ኣይኮኑን፣ እቲ መሬት እኳ ናይ በጃ እዩ። ፈልጥ ድያ? በጌ ምድር ዝበሃል ነይሩ። በጃ ምድር ማለት እዩ። ታሪኽ ናይ ኢትዮጵያ ኣጸቢቕና ኣንዳዕዲና ንፈልጦ ኢና። ምስ ትግራዎት ድማ ሓንቲ ጽልኢ የብልናን። ተረዲካ? ትግራዎት ኣሕዋትና እዮም፣ ኢትዮጵያውያን ኣሕዋትና እዮም፣ ሱዳናውያን ኣሕዋትና እዮም፣ የመናውያን። ንሶም ባዕሎም ትግርኛ ካብ ምንታይ ዶም መጺኦም? ኣጋዝያን? ንፉዕ። ካብ የመን እንድዮም መጺኦም እዚኦም። ዓረብ ከይመጹ ከለዉ ገና ቅድሚ ዓረብ ምስፍሕፍሑ ዝነበረ እዩ። ተረዲካ? ተረዲኒ። ዓረብ እቶም ቀንዲ ዓረብ ድማ ትግርኛ እዩ። ዝገርመካ። እቲ ቃላት ክትሪኦ ከለኻ ባዕሉ ሴማዊ ስለ ዝኾነ። ተረዲካና? ሴሜቲክ፣ ሃሜቲክ ኣሎ፣ ኩሉ ኣሎ። ታሪኽ ተማሃሩ። ኣበይ ዘሎ ጋዕገልጠም መጺኦም ኣብዚ ይርብሹና። ሃይለ ስላሴ ጋዕገልጠም፣ እቲ ጋዕገልጠም መጺኡ ፈረንሳውያን ገለን እንግሊዝን ዝሓገዝዎ ኣብ ስልጣን ኣምጺኡ ናይ ኣምሓራ ገለ ክስፋሕፍሕ ጀሚሩ። ኣምሓራ ትግራዎት እዮም። ኣምሓሮት ኣሕዋትና እዮም። እዋ፣ ሓበሻ እዮም፣ ሓበሻ እዮም። በቃ ሓደ መበቆሎ ኣለና ምስኦም። እዚኦም፣ እወ፣ ንሕና ቅድሚ ኩሉ ግን ንኣፍሪቃ ሓድነት ከም ሃገር፣ ኤርትራ ከም ሃገር ኣይቆመትን ነይራ። ቀደም ናጻ ዝኾነ ናይ ቀቢላዊ ምሕደራ እዩ ነይርዋ። ንጉስ ኣይትፈልጥ፣ ገለ ኣይትፈልጥ። ኩላ ብቀቢላኣን ብክስታይን መሬታ ትፈልጥ እያ፣ እምና ትፈልጥ እያ፣ ባሕራ ትፈልጥ እያ። ባሕሪ ኤርትራ ዝበሃል ዝነበረ ኢና ወሪስና ኤርትራ ኮይና። እዛ መሬት እዚኣ ዓፈር ኣሎ። ኣብ ምድሪ ዓፈር እየ ኣነ ዓብየ እፈልጦ እየ። ንዓፋር ሕተትዎም። እቶም ትግርኛ ትዛረቡ ዓፋርኛ ወይ ዓረብ ተዛረቡ እሞ እቲ ታሪኽኩም ፍለጡ። ንምንታይ ኣነ ትግርኛ እየ ትዛረቡ። ኣደይ ትግርኛ። ኣስላም ዶ ገለ ዶ ጀበርቲ ዶ ገለ መለ እንዳበልኩም ንስኹም ኣይትለኻበጡ። ንሕና ንደሊ ሰላምን ምውሃድን ሓድነት ናይ ኩሉ ህዝብን ንዝኾነ ምሽ ንጻጸ ናይ ዓድና ከማን ክንከላኸለሉ ኣለና። ብራቮ ንፉዕ፣ ብራቮ። እዚ እቲ ሓቂ ተወዲኣ። እንታይ ጻጸ ከማን ይጠቅም እዩ። ፈሊጥኩም ኣለኹም? ኦም ክትሰብር የብል። ትፈልጥ ዶ እዚ ኩሉ ታሪኽና ናይ ሕጊ እንዳባ ዝበሃል? ኣደይ ነጊራትኒ፣ ኣደይ ነጊራትኒ፣ ኣደይ ኩሉ ነጊራትኒ። እንስሳ ከማን ሕጊ ኣለዎ፣ መሰል ኣለዎ ኣብ ኤርትራ። ኩሉ እዮም ኣጻዊቶምኒ። ስለዚ ክብሪ ምስ ኩሉ ህዝቢ ክህልወና ኣለዎ። ከም ትበልካዮ ዓቢ ሓወይ ሳይድ ብሓቂ ብጣዕሚ ተሓጒሰ። ቅኑዕ ሓቂ ዛረባ ተዛሪብካ። ተወዲኣ። ሃገርና፣ ሃገርና ሓወይ። ደሓን ግን ጸገም የለን። ገድፈካ እሞ ንኻልኦት እውን ማለት እወ፣ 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 ዘለዎም ርእይቶ ከቕርቡ መታን ኣብ ቀጻሊ እቲ ሙዚቃ ይካየድ ኣሎ። ኣጆኻ ከነሐጉሰካ ኢና። ዋጣ ኣሎ፣ ገለ ኣሎ፣ ኩሉ ኣጆኻ። ዓቢ ሓወይ፣ ዓቢ ሓወይ። ደስ ኣሐጉስካኒ ኢኻ ሎሚ። ብጣዕሚ ደስ ሳራ ይብለኒ። ኣሐጒስካኒ ንዓኻ። ቀጽሎ በዚ። ኣለና ኣብ ውጋል ደሓን ኣብቲ ደሓን ዘሎ ሕጂ ና ጀሚርናዮ እቲ ጉዕዞ። ብሕጂ ጽናሕ፣ ብሕጂ፣ ሕጂ ጀሚርናዮ ኣለና። እቲ መንእሰይ ክነቅሕ ኣለዎ፣ ታሪኹ ዓቃቢ ኮይኑ እወ፣ ማለት ክፈልጥ ኣለዎ። ውርሹ እዩ። ስለዚ ክፈልጥ ኣለዎ። ስቕ ኣይኮነን። ኤርትራውነት ማለት ክብረት እዩ። ብኢሳያስ ኣፈወርቂ ዝውሰን ነገር ኣይኮነን። ኢሳያስ ኣፈወርቂ ኮን ክእዘካ ዘለዎ። ንስኻ ብሓንጎልካ ከም ድላይካ ሓሲብካ ኣብቲ ትበጽሖ ዕድልካ ባዕልኻ ወሳኒ ክትከውን ክትክእል ኣለካ። መንእሰይ ተበራበር። ኤርትራውነት ማለት ናጽነት ማለት እዩ፣ ናጻ ህዝቢ ማለት እዩ። ኢሳያስ ኣፈወርቂ ሓደ ልኡኽ ናይ ጋዕገልጠም ዝኾነ ሰብ እዩ። 20 ገለን ዓመት ንህዝብና የሳቂ ኣሎ። እዚ እዩ እቲ ሓቂ። ስለዚ መንእሰይ ተበራበር፣ ተበራበር፣ ተለዓል ንመሰልካ። ንፉዕ። ጾልካ ኣብትን ኣብትን መስተን ገለን ኣይተዘውትር፣ ስፖርት ግበር፣ ንዓድኻ ትምለስ። ሃብታም እያ ኤርትራ። ድሓር ድማ ኣብቲ ጎረባብትና ዘለዉ ኣጆኹም፣ ኣጆና፣ መንእሰይ ተበራበር፣ ኣጆኻ። ይቀንለይ ክቡር ዓብዪ ሓወይ። ኣብርሃለይ፣ ሰላማት። ሰላማት። ደኺመ ኣለኹ። ጽባሕ ንግሆ ትስእ። ሕራይ። ጽባሕ ንራኸብ፣ ኣብ ዘለኻዮ ደውለለይ። ጽባሕ ራኸበና። ምሸት ንኩልኹም ኤርትራውያን ኣጆኹም፣ ኣጆና። ቃልሲ ይቕጽል ኣሎ ክሳብ ዓወት። ኣጆኹም። ኣጆና፣ ኣጆኹም። ብሩኽ ለይቲ። ብሩኽ ለይቲ። ኣሜን ንኩላትና። ቻው። ኣሜን፣ ኣሜን፣ ኣሜን። የሕቢሩ። ቻው ዓብዪ ሓወይ። ይቀንለይ። ቻው። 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 ስምታይ ኣብዚ ኮይንካ ወላ ሓንቲ ክገብር ኣይክእልን ኢኻ። ተረዲእኩም? ግን ኣነ እንታይ ይብል ኣለኹ ሎማዓንቲ መፅእ ንዕኡ ክንዛረብ ዘለኹ እሱ ስለ ትርጉም ዘይብሉ ኣብዚ ኮይንካ ብዛዕባ ፖለቲካ ምዝራብ እሱ ገዲፈ እንታይ ይብለኩም ኣለኹ፣ ንሕና ኣብ ስደት ዘለና ኤርትራውያን ብሓንሳብ ሓደ ኮሚኒቲ ክፈጥር ክእል ኣለና። ካልኦት ሃገራት ትምህርቲ ዘይብሎም ኣብ ከምዚ ደረጃ በፂሖም ኣለዉ። እቶም ኣብ ጀርመን ዘለዉ ረእይዎ፣ እቶም ኩርድስታን ዝበሃሉ ዓሌት ክንደይ ዱካናት ሒዞም ኣለዉ፣ ክንደይ ገዛውቲ ሒዞም ኣለዉ። ካብዞም ሰባት ግን ቁሩብ ፐርሰንቴጅ እዩ ገለ ተማሂሩ ዘሎ ባችለር ወይ ገለ ወዲኡ ዘሎ ዲግሪ። እቶም መብዛሕትኦም ስኢሎም ሰራሕተኛ እዮም፣ ናይ ጉልበት ስራሕ ዝሰርሑ። ግን ብሓንሳብ ስለ ዝሰርሑ እቲ ኩርድስታን እንተኮይኖም ሕጂ ኣብ ኩርድስታን ከይዱ ጥራሕ መግቢ ገዝእ። ቱርኪ እንተኮይኖም ቱርኪ ዱካን ተህቢቱ ሱፐርማርኬት ናይ ቱርኪ፣ እቶም ቱርኪ ኩሎም ኣብኡ ከይዶም እዮም ገዝኡ መግቢ። ሽዑ እሱ ሃፍትም እቲ ገንዘብ ምስኦም ይተርፍ ኣብቲ ሕብረተሰብ። ብሓፂሩ ካብቲ ስራሕ ከይዶም ኣብቲ ስራሕ ወሲዶም ደሞዝ እቲ ገንዘብ ኣብ መንጎኦም ገድፍዎ። ሕጂ ከምኡ ከዓ ንሕና ኤርትራውያን ክፈጥር ክእል ኣለና። ኣብቲ ናትኩም ከተማታት ከይድኩም ረእዩ እስከ ክንደይ ሱፐርማርኬት ብኤርትራውያን ተመሪሑ ኣሎ? የለን። ክንደይ ኣሎ ዋና ገዛውቲ ኤርትራውያን ኣብቲ ናትኩም ከተማ ዘለኹምሉ፣ ማለት ኣብቲ ስደት ዘይግድስ ኣይ ናይ ሃገር የለውን ወይ ቁሩባት እዮም። ተኾይኖም ከዓ ጥራሕ ነቶም ናቶም ስድራ እዮም ሕጉዙ፣ ነቲ ናቶም ከተማ ወይ ናቶም ኣውረጃ። እዚ ንዓና የድልየና። ንሕና ከም ኤርትራዊ ሕብረተሰብ ኢና ክሓስብ ዘለና። እቲ ኤርትራዊ ሕብረተሰብ ክብርታዕ ኣለዎ። እዚ ስደት ዘሎ ብዙሕ ስለ ዝኾነ፣ ብፍላይ እቶም ትግርኛ ተዛረብቲ ተጋሩ ከዓ ትግርኛ ስለ ዝዛረቡ፣ እቶም ኣብ ስደት ምሳና ዘለዉ ብሓንሳብ ምሳና ክሰርሕ ኣለዎም። ተረዲኩም? እዚ ናይ ዓጋመ ዓጋመ እዚ ኣካይዳ ኣብዚ ኣይሰርሕን ኣይዓይን እዩ። ከምቲ ሃሳይት ዓቢ ሓውና በለና፣ እቶም ተጋሩ ከዓ ንሕዋትና እዮም፣ ኢትዮጵያውያን ንሕዋትና እዮም። ጻጸ ሃማን ሓውና ይብለኩም ኣሎ፣ ሓቁ እዩ ከዓ። ስለዚ እዚ ሕማም ናይ ኢሳያስ ንባዕሉ ትግራዋይ ኢሳያስ ካብኡ ይውለድ። እሱ ከዓ እንታይ ይገብር? መራሒ ኩሉ ግዜ ጸላኢ ይፈጥር። ተረዲእኩም? ሂትለር ቀደም ነቶም ጃሁዲ ፈጢርዎም፣ በቃ ነቲ ህዝቢ ጀርመን ኢልዎ፣ እዞም ጃሁዲ ካብ ሸይጣን ዝመፁ እዮም፣ ንዕኹም ክቀትልኹም እዮም መፂኦም። ሰምታይ እቶም ጃሁዲ ብርቱዓት ነይሮም፣ መዓት ገንዘብ ነይሮም፣ እቲ ዱካናት ኩሉ ምስኦም እዩ ነይሩ። ከምኡ እቶም ተጋሩ ኣብቲ ኣስመራ ኩሉ ዱካናት እዮም ሒዞሞ ነይሮም። ኩልና ንሕና ፈልጦ። ለመንቲ ይብልዎም ነይሮም፣ ለሚኖም ግን ገዛውቲ ነይርዎም። ስለዚ እሱ ኢካ ናይ ኢሳያስ ሕርቂ ወይ ናይቲ ሕብረተሰብ ንዕድግፎ ዘሎ ሕርቂ እዚ ኣንጻር እቲ ሕብረተሰብ ትግራይ ስለ ንፉዓት ዝነበሩ። ተረዲኩም? ንሕና ዓጋመ ኢልና ኣይጸርፎምና፣ ኣሕዋትና እዮም፣ ምሳና ኣለዉ። ሕጂ ኣብዚ ዲያስፖራ ኩሉ ትግርኛ ዝዛረብ ሰብ ብሓንሳብ ክሰርሕ ኣለና። እቶም ተጋሩ ሃ ተዓዲሞም እዮም። ሚቲ ክፈልጡ ኣብቲ ናተይ ሓሳባት ስምታይ ትግርኛ እዮም ዝዛረቡ፣ እሱ ናትና ኢኮኖሚካል ቋንቋ። እቶም እንግሊዝ ዝዛረቡ ኩሎም እንግሊዝ ሃገራት ብሓንሳብ እዮም ዝሰርሑ። እቶም ራሻ ዝዛረቡ ሃ ኩሎም ብሓንሳብ እዮም ዝሰርሑ። ራሽላንድ፣ ራሻ ሩስሽ ዝዛረቡ፣ ኡክራይን ሩስሽ ዝዛረቡ፣ ካዛክስታን ሩስሽ ዝዛረቡ፣ እዞም ብሓንሳብ እዮም ዝሰርሑ። ተረዲኩም? ስለ ቋንቋ ብሓንሳብ ዝኾኑ ጀርመን ጀርመን ዛረቡ፣ ኦስትሪያ ጀርመን ዛረቡ፣ ስዊስ ጀርመን ዛረቡ፣ በቃ ብሓንሳብ እዮም ዛረቡ። እቲ ቀንዲ ወድባት ኣብ ጀርመን ዘሎ፣ ኣብ ስዊስ ዘሎ፣ ኣብ ኦስትሪያ ዘሎ ሓደ ሕብረተሰብ እዩ። ካብ ሓደ መበገሶ እዩ መፂኡ። ስለ እሱ እዩ ኩሉ ጀርመን ዛረብ ዘሎ። ግን ካብ ካልእ ባዕዳውያን ተሓዊሶም ኣለዉ ምስኦም። ከምኡ እዩ ኣብቲ ኩነታት ናይ ኤርትራን ኢትዮጵያን። እቲ ትግራይ ዘሎ ሕብረተሰብ ምስቲ ትግርኛ ከበሳ ምስቲ ትግረ ሓደ መበገሶ ኣለዎ። በቃ ኩሎም ፊደል ጊስ እዮም ዘለዎም። ከምኡ ሃቶም ኣምሓራ ጊስ እዮም ዘለዎም። ስማ ንሕዋትና እዮም፣ ርሕቅ ዝበለ ንሕዋትና እዮም። ተረዲእኩም? ኣብቲ ናተይ ዩቲዩብ ክርእይዎ ከለኹም ኣብ ኩሉ ገሊጸልኩም እየ። ስለዚ እዚ ጽልኢ ኣብ መንጎና ኣነ ደልዮኒ ኣይድግፎን እየ። ኣነ ኣብ ስደት ተወሊደ ናተይ ርእሰይ ጸቢብ ማይንድድ ኣይኮነን፣ ኦፕን ማይንድድ እየ ኣነ። ከምኡ ክዕወት ክእል። ግን ሚቲ ክዕወት ንዓይ ከድልየኒ እዮም ንሕዋተይ። ተረዲእኩም? እቲ ጸገም ዘለዎ ከዓ ራሲስት ዝኾነ ሰብ ከዓ መጽሓፍቲ ኣንብብ እያ ንብሎ። መጽሓፍቲ ኣንቢብካ ኩሉ ክርዳእካ እዩ። ስለዚ እቲ መብዛሕትኡ ስለ ኣብዚ መጺኡ ሃተውተው ብልሃ እቲ ቁም ነገር ዘይብሉ ዛረብ ኣብቲ ላይፍ ቪድዮስ ኣነ መጺአ ዛርበኩም ኣለኹ። ግን ሕጂ ኣነ እዚ ፖለቲካል ነገራት ክገድፎ እየ። ኦረዲ እቲ ዝድለ ነጊረኩም እየ። ትፈልጥዎም ንባዕልኹም። እቲ ሓቅታት ከመይ ጌርካ ንእስያስ ከፍርሶ፣ እስያስ ንባዕሉ ናቱ ቪዥን ሒዙ ነታ ኤርትራ ሒዝዋ ባዕሉ እዩ ፈጢርዋ። ምስ ኢትዮጵያ ብሓንሳብ ኮይና። ኤርትራ ቆልዓ ናይ ኢትዮጵያ እያ፣ ናይ ኢሳያስ። ኢሳያስ ወዲ ናይ ኢትዮጵያ እዩ። ተረዲእኩም? ንሱ ናቱ ቪዥን ሒዙ፣ ናቱ ሓሳብ፣ ናቱ ሓልሚ ተበጊሱ፣ እስካብ ሎማዓንቲ ሃቲ ናቱ ቪዥን ኣብዚ ኮፍ ኢሉ ኣሎ። ተረዲእኩም? ሕጂ እዚ እቲ ጸገም። እሱ ስለ እስካብ ሎማዓንቲ ኣብዚ ኮፍ ኢሉ ዘሎ፣ ንሕና ኸዓ ንዑ ከመይ ጌርና ኢና ከውጥኦ? ብቪዥን ጌርና። ናትና ቪዥን ፈጢርና ኸዓ ካብቲ ናቱ ዝብርትዕ ቪዥን ክኸውን ኣለዎ። እቲ ህዝቢ ኣብ ውሽጢ ኤርትራ ዘሎ ክቅበሎ ኣለዎ። 10 ግዜ ሎማዓንቲ ነገረኩም እዚ። እቲ ናትና ቪዥን ንሕና ፈጥሮ ዘለና ካብቲ ናቱ ክብርትዕ ኣለዎ። ስንታይ እሱ እስካብ ሎማዓንቲ ኣለዎ ብዙሓት ደገፍቲ። እቲ ኣብ ውሽጢ ዘሎ ሃገር ሰብ ንዑ ድጉፎ ኣሎ። ምርጫ እዩ፣ ተረጊጽካ ምንባር ምርጫ እዩ። እቲ ህዝቢ መሪጽዎ ኣሎ፣ በቃ ተረጊጸ ክነብር የደሊ። ስለዚ እቲ ህዝቢ ስለ ባዕሉ መሪጽዎ ዘሎ ተረጊጹ ክነብር ኣብ ውሽጢ ኤርትራ፣ ንሕና ሓደ ሓድሽ ቪዥንና ፈጢርና፣ ካብቲ ናይ እስያስ ዝብርትዕ ሓሳብ ፈጢርና ኢና ጥራሕ እስያስ ክኣልዮ ክእል። ካልእ ምርጫ የብልናን። ተረዲእኩም? ነዚ ሓሳብ ክፈጥሮ ግን ኣብዚ ክብርትዕ ኣለና። እቲ መንእሰይ ኣብ ስደት ዘሎ ኣብ ዲያስፖራ ኩሉ ኤርትራዊ ኣብ መጀመርታ ደረጃ ኸዓ ተጋሩ ትግርኛ ስለ ምሳና ኣራዳኡ ክእሉ፣ ትግርኛ ናትና ኢኮኖሚክ ቋንቋ ዩስ ገርናዮ፣ ከምቶም ኣሜሪካዊ ምስ እንግሊዝ ምስ ካናዳ ብሓንሳብ ዝሰርሑ ብእንግሊዝ ገይሮም፣ ንሕና ብትግርኛ ገይርና ተሓቢርና ክብርትዕ ኣለና፣ ክሰርሕ ኣለና ብሓንሳብ። እዚ እቲ ቀንዲ መርገጺ ናይ ሎማዓንቲ።